سلام سلام فتوى تخطتلت مدبنا كمي تخنو نلو مدما كام ناي زحالفة قتلنا ناي مودة بارت حيسنا لكم متقنا لنا أب زحالفة مدبنا نمسكرنا زموتو فامبيرات كساب موداتا مسنا كلن بيتساب كوينوم كساب موت نخبأسو كم ستسمام عرئنا نيرنا أب ناي رومي مدبنا دما نكو سلناي توقع أكايدا نتزارربو أب سنبور ساعات كيد استوهالتنا إدوارد بيتساب بيلا نستوهابا ناي مكلغال حيلي ملو بملو أوتي أخدتك أمالي قبأي بلد بيلا كاباي مو انتاي خقورو زقبأن مس بلد كارلايزر إز نجار كتمعبلن تخوينا كس بغس ناتلامدت كم زغاني نكرا كيد قاقت إلا نعا استوهابا حيلنا إلكتريك منشي خمس خانان ملو بملو نخدتك أمالو دما جزي خمس وسادلات نكرا بيلا دما بخمي حيلا خدتك أمالو خمتخل نكيد تحتا كيد دما نتاكا وسيدا حيلا كاوشتان دقا خطوط حتا كوينو جن بيلا خم أن مقباري خبدا كيد دما نعاخي نشتي سنقاق حكسب يدلي كله تبلامو نبيلا نمي بربار ني إدوارد بزلواني إليترك حيلي كتساقيو جمرت بيلا خابرس المخنات بستوسنا ملكعو زلوا حيلي كتوصق جمرت بدحر زي كيد نزلوا خلو حيلي تتكيما ني إدوار كم تقودقوت انقاقتا كوينو جن بيلا نزلوا حيلي تتكيما ني إدوار كم تدحنو نكيرا ني إدوار مسقايا قتلت بيلا دما دحر زيا نزلوان سوات ناي مكلغال حيلا كتوصوت جمرة إدوار دما ناي بيلا حيلي مسرقايا እቲ ስቃይ ድሓን ከም ዝኾነን ኮይኑ ግን ሓይላ እናመሓየሸቶ ክትመጽእ ዘለዋ ይነግራ ቤላ ድማ ድሕሪ ዝኣድካ ምጉዕዞ ነቲ ኣሊስ ዝገደፈቶ ደብዳቤ ተዓዘበት ብድሕሪ እዚ ሓደ ነገር ዘኪራ ንምፅራይ ሓደ መፅሓፍ ሓዘት ቀፂላ ነቲ መፅሓፍ ምስ ገንፀለቶ ጃይቻንግ ዝብል ፅሑፍ ናይቲ ቦታ ኣድራሻ ረኸበት ኣሊስ ዝደለየተ ከዓ ቤላ ቤና ናብቲ ቦታ ክትከይድ ከም ዝደለየታ ስለ ዝተረድኣ ቤላ ንፅባሒቱ ንጎ ናብቲ ቦታ ምሪሓ ምስ ጃንግ ክትረዳዳእ ጀመረት ንሱ ከዓ ምስ ኣሊስ ን20 ዓመት ብሓደ ከም ዝሰርሑ ይነግራሞ ኣሊስን ጃስፐርን ዝኣዘዝዎ ፖስጣ ይህባ ኣብቲ ፖስጣ ድማ ጃንግ ዘስርሖ ናይ ጃኮብን ናይ ጓላን ፌክ ፓስፖርት ረኸበት ቤላ እቲ ሓደ ናይ ኤድዋርድ መሲልዋ ነይሩ ኮይኑ ግን ክልቲኦም ብሓደ ክረኣዩ ከም ዘይብሎምን ናይ ኣሊስ ሓሳብ ድማ ከምኡ ከም ዝኾነ ይርድኣሞ ነቲ ንብረት ሒዛ ናብ ገዛኣ ተመለሰት ንምሸቱ ከዓ ኣብቲ ኩናት ሓደ ነገር እኳ ተተፈጠረ ብምባል ጓላ ምስ ጃኮብ ንኽጠፍኡ ብምሕሳብ ገንዘብ ኣብ ቦርሳ መልአት ብምቕጻል ንጓላ ድሕንነት ኢላ ከም ዝገበረቶ ዝገለጽ ጽሑፍ ናብቲ ቦርሳ የእተወት ብድሕሪ እዚ ቅድሚ እቲ ኩናት ኩሎም ቶም ቫምፓየራት ኮይኖም ጽቡቕ ግዜ ይሕልፉ ብርሑቕ ኮይኖም ኤድዋርድ ምስ ካርላይዘር እናዓለሉ ከለዉ ንዕዘቦም ኤድዋርድ ድማ ነዚ ኩሉ ሰብ ኣብ ሓደጋ ይእትዎ ምህላዉ ኣመና ከም ዘጣዕሶ ይነግሮ ካርላይዘር ድማ ኩሉ ሰብ ንሓደ ነገር ጥራሕ ኢሉ ከም ዝበኣሱ ነጊሩ የረጋግኦ ኤድዋርድ ድማ ኣነ ክሳብ ሕጂ እዚ ኩሉ ዕድል ሂብካኒ ኣብ መስኪነካ ይፈልጥኒ ኢሉ የመስክኖ እዚ ከምዚ ኢሉ ከሎ ቤላ ንጓላ ናይ ክሳድ ሃብል ትህባሞ ፅባሕ ዝተፈጠረ ይፈጠር ምስ ጃኮብ ክትከይድ ከም ዘለዋ ነገረታ ንፅባሒቱ ድማ እቲ መዓልቲ ውግእ ነበረ ቤተሰብ ኩለን ቀዲሞም ኣብቲ ቦታ በፂሖም ይፅበዩ ነበሩ ቮልተር ድማ ድሕሪ ዝተወሰነ በብሓደ ብዝሒ ዘለዎም ካብቲ ጫካ ይወፁ ናብኦም እናቐረቡ ከለዉ ከዓ ጃኮብ ምስ ጭፍርኡ ናብ ናይ ኩለን ቤተሰብ ይፅጉዑ ቮልተር ድማ ብዝረኣይዎ ነገር ሰንቢዶም ኣብ ዘለውዎ ጠጠው ይብሉ ካርላይዘር ድማ ንቕድሚት ወፂኡ ንሓላፊኦም ኣሮ ንሕና ዘድፋእናዮ ነገር የለን ስለዚ ነዚ ነገር እዚ ብዝሰልጠነ መንገዲ ንፍታሓዮ ይብሎ ካብቶም ቮልተሪ ሓደ ቫምፓየር ከዓ ክትርእየና ከለኻ ዓየሽ ዲና ንመስል እታ ቆልዓ እኮ ንሪኣ ኣለና ይብሎ እዛ ቆልዓ ፍርቂ ኣካላ ናይ ሰብ ፍርቂ ኣካላ ድማ ናይ ቫምፓየር እዩ እዞም ኣብዚ ምሳና ዘለዉ ድማ ምስክር ክኾኑናዮም ንስኹም እውን ከተረጋግፁ ትኽእሉ ኢኹም ይብሎም ኣሮ ድማ ሕራይ ነቦኣ ኤድዋርድ ከዘራርቦ ይደሊ ኣለኹ ይብሎ በዚ ከዓ ናይ ኤድዋርድ ርእሲ የንብቦ እስኪ ናይታ ቆልዓ ርእሲ ድማ ከንብቦ ኢሉ ካልእ ሕቶ ይሓቶም ቤላ ከዓ ምስ ጃኮብ ብምዃን ናብኡ እናቕረብዋ ከለዉ ጃኮብ ኣብ መንጎ ኢመት ምስኦም ንኽመፅእ ነጊርዎ ናብ ኣሮ ምርሑ ኣሮ ድማ ናይታ ቆልዓ ርእሲ የንብቦ እዚ ዝገርም ነገር እዩ ንመጀመርያ ግዜ ፍርቂ ሰብ ፍርቂ ቫምፓየር እናበለ ክድነቕ ጀመረ ሬስ ዝተባሃለ ቫምፓየር ድማ እዚ ሞ ክኸውን ኣይክእልኒ ይብል ኣሮ ድማ ናብኡ ይቐርብ ሞ ክትሓስቦ ከለኻ ንዓይ ዘታልሉኒ ይመስለካ ድዩ ኢሉ ይሓቶ ሬድ ድማ ነታ ሓበሬታ ዘምፅአቶ ጓል ኣምፅዋ ይብሎም እሞ እታ ዝረኣየታ ህፃን ንሳ ምዃና ይሓትዋ
اتا ቤተሰብ ኤድዋርድ ዝኾነት ኤረና ድማ እንድዒ እታ ዝረኣኽዋ ቆልዓ ግን ካብኣ ዝነኣሰትያ ነይራ በለቶም። ብተወሳኺ ናይ ኩሎም ቤተሰብ ወልሓደ ጥፍኣት የብሎምን እቲ ጌጋ እናተዩ ንዓይ ቅፅዓኒ ኢላ ነገረቶ። እቶም ቮልተር ድማ ክሳዳ ቆሪፆም ብሓዊ የቃፅልዋ። በቲ ዝፍጠር ዘሎ ዝሰንበዳ ኣሕዋታ ድማ መጥቃዕቲ ንምኽፋት ናብኦም መንገዲ ምስ ጀመራ ቤላ ነታ ቆልዓ ኣብ ናይ ጃኮብ ሕቖ ቀመጠታ። ኤድዋርድ ድማ ነቶም ቫምፓየራት ሓሳቦም ናብ ካልእ ነገር ክገብሩ ይነግሮም። ቀፂሉ ናብኦም ብምቕራብ ቮልተርን ዝደልይዎ ነገር ኣይትግበሩ ይብሎም። ብድሕሪ እዚ ጂን ንኤድዋርድ እናተመለሰ ከሎ ሓይላ ተጠቂማ ከተሳቅዮ ክትፍትን ደለየት። ኮይኑ ግን ቤላ ነቲ ዝተለኣኸ ሓይሊ ሓይላ ውፅኣ ብምዕጋድ ንኤድዋርድ ካብቲ ሓደጋ ተኸላኸትሉ። ኤድዋርድ ድማ ካብቲ ዝወደቆ ተሲኡ ዝገበረቶ ነገር ከም ዝሰርሐ ንቤላ ይነግራ። ጂን ግን በዚ ጉዳይ ሕጉስቲ ነበረትን ካልኦት ሓይሎም ተጠቂሞም መጥቃዕቲ ክፍፅሙ ክብሉ ኣሮ ጠጠው የብሎም። ንሱ ከዓ እዛ ቆልዓ እንተገዲፍናያ ካልእ ግዜ ንዓና መጥፍእ ክተምፃልና ስለትኽእል ጠጠው ኢልኩም ምርኣይ ወይ ድማ ሎሚ ኩሉ ነገር ምውዳእ ይሕሸኩም እናበለ ነቶም ቫምፓየራት ከነቃቅሖም ጀመረ። ኣሮ ተዛሪቡ ምስ ወድአ ጃስፐርን ኣሊስን ይመፁ ከም ዘለው ይርኢ። ኣሮ ድማ ኦ ኣሊስ መፅያላ ይብል። ኣሊስ ድማ ናይዚ ኩናት መወዳእታ ከርእየካየ ትብሎ። ንሱ ድማ ብሓሳባ ብምስማዕ ሓሳባ ንምንባብ ይሰማዕ። ኣሊስ ድማ ኢዳ ሂባ እናርኣየቶ ከላ እዚ ነገር ኣርእየካ ይኹን እንተዘየርእየካ ካብቲ ዝሓሰብካዮ ኩናት ኣይትቁጠብኒ ኢኻ ብምባል ንቤተሰባ ሕጂ ክገብርዎ ትነግሮም። ቤላ ከዓ ንጃኮብ ንጓላ ሒዝዋ ከምዝኸይድ ትገብሮ። ኬሲ ድማ ንሓደ ቫምፓየር ናብ ወልሓደ ንኸይሃድሙ ንኽክተሎም ይነግሮ። ኣሊስ ድማ ዘዕልልዎ ዝነበሩ ነገር ተረዲኣ ንኣሮ ብእግሪ ሃሪማ ንላዕሊ ወርዊራ ለኣኸቶ። ኣሮ ግን ሓያል ስለ ዝነበረ ኣብ መሬት ኣይወደቐን። ካርላይዘር ድማ ኣብ ልዕሊ ኣሊስን ጃስፐርን ሓደ ነገር ከይፍፀም ብምሕሳብ እናጎየየ ናብኦም ምኻድ ጀመረ። ኣሮ ድማ ንካርላይዘር ኣብ ኣየር ከሎ ርእሱ ይቆርፆ። ኬት ድማ ብቁልጡፍ ናይ ካርላይዘር ሰውነት ብሓዊ የቃፅሎሞ ይቐትልዎ። በዚ ከዓ እቲ ኩናት ብይፋ ይጅመር። ብድሕሪ እዚ ከዓ ኣብ መንጎ ክልቲኦም ብዙሓት ሰባት ክጠፍኡ ጀመሩ። ብኻልእ ከዓ ጃኮብ ነታ ቆልዓ ሒዝዋ እናኸደ ከሎ ሓደ ቫምፓየር ብድሕሪኡ ኮይኑ ይስዕቦ። ናብቲ ኩናት ምስ ንምለስ ከዓ ሴት ኣብ ቅድሚ ጂን ንሓደ ቫምፓየር ይቐትሎሞ ናብኣ ክፅቃዕ ይጅምር። ንሳ ግን ንሴት ከም ዝሓምም ትገብሮሞ ካልእ ቫምፓየር መፂኡ ክሳዱ ሴሩ ይቐትሎ። ሓፍቱ ድማ ሞት ናይ ሓዋሪኣ ብኣውያር ንኩሎም ነገረቶም። ጃኮብ ከዓ ይሰምዓሞ ብሓሳቡ ክርበሽ ይጅምር። እታ ቆልዓ ድማ ጃኮብ ተበራበር እቲ ቫምፓየር ኮይ መፀናሎ ትብሎ። በዚ ከዓ ጃኮብ ናይቲ ቫምፓየር ርእሲ ነኺሱ ይቆርፆ። ብድሕሪ እዚ ቤንጃሚን ነቲ ዝፍጠር ነገር ምስ ረኣየ ብኢዱ መሬት ሃሪሙ ከም ዝሃምም ይገብሮሞ። መብዛሕትኦም ናይ ቮልተር ኣባላት ንውሽጢ ብምእታው ከም ዝቃፀሉ ይገብር። ሰይቲ ካርላይዘር ሓደ ቫምፓየር ናብቲ ገደል ሒዝዋ ክፀድፍ ክብል ሓፍቲ ሴት ነቲ ቫምፓየር ሒዛ ንነብሳ ሰዊዓ ፀደፈት። ንኤድዋርድ ድማ ሓደ ቫምፓየር ናብቲ ገደል የፅድፎ። ኮይኑ ግን ኤድዋርድ ኣብቲ መሬት ብምሓዝ ክድሕን ክኢሉ ነቲ ዝፅደፎ ቫምፓየር ክሳዱ ይቆርፆ። ኣሊስ ድማ ብቤላ ተሓጊዛ ናብ ጂን ምምራሕ ጀመረት። በዚ ከዓ ክሳዳ ሒዛ ንሳም ንኽቐትላ ይሕሊፋ ሃበቶ። ሳም ከዓ ብሕርቃን ንናይ ጂን ክሳድ ይበጣጥሶ። ብድሕሪ እዚ ኣሮ ቤተሰቡ ሓደ ብሓደ ብናይ ኩሎም ቤተሰብ ክሳ ኣሮን ክቕተሉን ይዕዘብ። ብድሕሪ እዚ ኤድዋርድን ቤላን ብሓደ ኮይኖም ምስ ኣሮ ክበኣሱ ጀመሩ። ድሕሪ እዚ ብዙሕ ባእሲ ድማ ንኣሮ ክሳዱ ይብጥስዎ እሞ ብሓዊ እናቃፀልዎ ከለዉ ኣሊስ ነቲ ፍጻመ ናይቲ ባእሲ ተርእዮ። ኣሊስ ድማ ንዝፅበየካ ዘሎ ርኢኻ ኣለኻ ስለዚ ውሳነኻ መሓላልፍ በለቶ። ኬት ድማ ናብ ኣሮ ተፀጊዑ እዚ ነገር ክገብርዎ ከምዘይብሎም ይነግሮ። ኤድዋርድ ድማ ካብ ሰባት ተሓቢኣ ምንባር እንተኽኢላ ነዚ ነገር ከምዘይምጥሓሳ ምስ ሓተቶ። ኬት ድማ ቁኑዕዩ ኮይኑ ግን ከምኡ ክትገብር ትኽእል ኣይመስለንን ይብሎ። ኤድዋርድ ድማ እዚ ሞ ርግፀኛየ ትኽእል ኢልዎ ክልተ ሰባት ናብኦም ምቕራብ ይጅምሩ። ኣሊስ ድማ ንኣሮ ካብ ርሑቕ ቦታ ዘምፅኣቶም ናይ ዓይኒ ምስክር ከም ዝኾኑ ረዳእቶ። እቶም ዝመፁ ሰባት ድማ እቲ ወዲ ኣነ ፍርቂ ጎነይ ሰብዩ ፍርቂ ድማ ቫምፓየር ከም ተቆልዓዩ ኢሉ ይነግሮ። ቤላ ድማ ዕድሚኻ ክንደይ ኢላ ምስ ሓተተቶ ንሱ ድማ 150 ከም ዝመልአ ይነግራ። ኣሮ ድማ ኣብ ክንደይ ዓመትካ ኢኻ ተቐይርካ ኢሉ ይሓቶ። እቲ መንእሰይ ድማ ድሕሪ 70 ዓመቱ ዕቤት ጠጠው ከም ዘበለ ግልፂ ገበረሉ። ኣሮ ድማ እሞ እንታይ ኢኹም ደኣ ትምገቡ ኢሉ ዳግማይ ብሕቶ የዋጥሮ። እቲ መንእሰይ ድማ ደምን ሰብ ዝበልዖ እናበልዑ ክነብሩ ከም ዝኽእሉ ምስ ነገሮ ማርከስ ዝተባሃለ ቫምፓየር ከዓ እዚኦም ቫምፓየር ካባና ብብዙሕ ዝተፈለዩ እዮም ኢሉ ይዛረብ።
كيدو انتخونا كولن مسناي تفترو صلاتهم انتحابابيلوم ناكو سلازي سقن بلو ما يكبقنا نيلو مستزاربة أروت أطوي بلومو نزف الترنجر قديمو سلازفلتا والحادة أبانا حادة كسفترو يكونون سلاسي لومين واقعني نايلو نخلهم يفلطهم بجحرزي كلهم تم فامباير نتوتا قدفو ما يخدو أرو وندحر خلهم مسقم يسعد براد مينن ستيفان جن حقوساتي نورون أدኦም ዝኸፍሉሉ ነገር ብምስኣኖም ሓሪቖም በቲ ቮልተር ዝኸድዎ ቦታ ምርሑ ብምቕጻል ኩሎም ናይ ኩሎም ቤተሰብ ምትሕቑቓፍን ምስዓዓምን ምስ ጀመሩ ጃኮብ ምስ ዕስሉ ይኸይድ ነፀብ ባሃይቱ ከዓ ኩሎም ዝመፁ እናፋንዎም ከለዉ ጃኮብ ናብ ኤድዋርድ ይቐርብ እሞ ኣብ ቀረባ ከም ዝምለሱ ይሓቶ ኤድዋርድ ድማ ቤላ ነታ ቆልዓ ንዓኻ ስለ ዝረኸባ ኣመና ዕድለኛየ ብምባል ንጃኮብ ይነግሮ ጃኮብ ከዓ እሞ ባባየላ ክትፅዋዕኒ እትሓስብ ኣለኻ ዲኻ እናበለ ምስሓቕ ጀመሩ እታ ቆልዓ ብምቕጻል ካብ ድር ሕጂ ንዝፍጠር ነገር ነዲኣ ብራእይ ርአየታ ኣሊስ እውን ብርሑቕ ኮይና እታ ቆልዓ ዓብያ ኩሎም ሕጉሳት ከም ዝኾኑ ይረኣያ ኣብ መወዳእታ ከዓ ቤላ ንኤድዋርድ ሓደ ነገር ከርእየካ ይደልያ ኣለኹ ኢላ ናብቲ ዝፈትዎ ቦታ ትወስዶ እሞ ካብ መጀመርያ ርክቦም ክሳብ ዝፈላለዩሉ ግዜ ናይ ሓጎስን ሓዘንን ግዜያት ብራእይ ተርእዮ ንሱ ከዓ እዚ ነገር ብኸመይ ክትገብሮ ከም ዝኽኣለት ምስ ሓተታ ከም ዝረኣኽዎ እንተኾይኑ ከምቲ ንዓኻ ገይረ ዘፍቀርኩኻ ንወላ ሓደ ሰብ ኣይፍቀርኩን ኢላቶ ምስዓም ይጅምሩ ክልቲኦም ድማ ንዘለኣለም ብሓደ ንምንባር ቃል ኪዳን ድሕሪ ምእታዎም እቲ ፊልም ኣብዚ ይውዳእ ፍትዋት ተኸታተልቲ መደብና ብዘቕረብናልኩም መደብ ዓጊኩምን ተዘናጊዕኩምን ክትኮኑ እናተመነና እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃናፂ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣምጡና ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ